ጉግል ማይ ማፕስ ከመይ ገይርኩም ከም ትጥቀምሉ ከርእየኩም እየ ሎማዓንቲ። ጉግል ማይ ማፕስ እና ጉግል ማፕስ ክልተ ዝተፈላለዩ ነገራት እዮም። ጉግል ማፕስ ንናቪጌሽን ንጥቀመሉ ዝነበርና እዩ፣ ከምቲ ብዝሓለፈ ዘርኣኹኩም ማለት እዩ። ጉግል ማይ ማፕስ ግን ናይ ባዕልና ዝኾነ ማፕ ክሬት ንምግባር ወይ ከዓ ፕላን ንገብሮ ትሪፕ ተሃሊና ለ ኣብኡ ፕላን ንምግባር ዝጠቕመና እዩ ማለት እዩ። ስለዚ ሎማዓንቲ ጉግል ማይ ማፕስ ከመይ ገይርኩም ከም ትጥቀምሉ ብደንቢ ከርእየኩም እየ። ክሳብ መጨረሻ ተከታተሉ። ንጀምር። መጀመርታ ጉግል ማይ ማፕስ ተግንዩ ተደሊኹም ኒው ናብ ዝብል ክሊክ ገይርኩም ካብኡ ድሕሪኡ ሞር ኣብ ዝብል ጉግል ማይ ማፕስ ዝብል ትርእይዎ ኢኹም። ተደሊኹም ለ ጉግል ሳይትስ ኣብዚ ተግንይዎ ትኽእሉ ኢኹም። ካብ ጉግል ማይ ማፕስ ክሊክ ትገብርዎ ማለት እዩ። ካብዚ ክሬት ኒው ማፕ ዝብል ክመፀኩም እዩ። ካብኡ ድሕሪ ክሬት ኒው ማፕ ትብልዎ፣ ካብኡ ክሬት ትብልዎ ተመሊስኩም ካብ ሓድሽ ማፕ ክሬት ናብ ንገብረሉ ይወስደና ማለት እዩ። ሶ ንኣብነት ሕዚ ኣነ ናብ መቐለ ክመፅእ ክእል እየ። ካብዚ እዚ ማፕ እዚ ታይትሉ ቀይረ ክእል እየ ማለት እዩ። ንኣብነት መቐለ ቱር ንብሎ ንኽእል ኢና። ኣብዚ ዲስክሪፕሽን እንተሃሊኩም ለ ዲስክሪፕሽን ኣድ ትገብሩ ትኽእሉ ኢኹም። ንኣብነት ኣነ ኣብዚ 3 days tour ክብሎ ይኽእል እየ። ካብኡ ሴቭ ንበሎ። ካብኡ ታይትሉና እዚ ዲስክሪፕሽኑ ተቐይሩ እኒአ ማለት እዩ። ሶ እዚ ኣንታይትልድ ሌየር ዝብል ዘሎ ንኣብነት እዚ እኒአ ታይትል ንቕይሮ ንኽእል ኢና። ንኣብነት ፕላኔት ሆቴል እና ሴቭ ንብሎ ንኽእል ኢና። ካብኡ ናብዚ እኒአ ሌየር ቦታ ኣድ ክገብር ተደልየ ንኣብነት ፕላኔት ሆቴል ኢለ ሰርች ተገይረ እዛ ፕላኔት ሆቴል ኣብ መቐለ ዘላ ናብዚ እኒአ ሌየር እዚ ኣድ ይገብረለይ ኣሎ ማለት እዩ። ካብኡ ኣብዚ ዘሎ ኣድ ቱ ማፕ ተደልየ ኣድ ይገብረለይ ኣሎ ማለት እዩ። ካብኡ ኢዲት ክገብሮ ይኽእል እየ ኣብዚ ማለት እዩ። ስታይል ኣብ ዝብል ሕዚ ከለሩ ክቕይሮ ይኽእል እየ። ንኣብነት ንሆቴላት ቀይሕ ዓይነት ሕብሪ ክህቦ ይኽእል እየ። ካብዚ ኢዲት ዝብል ኣብዚ እንደገና እዚ ታይትሉ ከስተኻኽሎ ይኽእል እየ። ንኣብነት እዚ ኣብዚ እኒአ ኣጥፊኤ ሆቴል ፕላኔት መቐለ ዝብል ብቻ ክገብሮ ይኽእል እየ። ካብኡ ስታርት ፍሮም ሂር ኢለ ዲስክሪፕሽን ኣድ ክገብረሉ ይኽእል እየ ማለት እዩ። ንላዕሊ ናብዚ ፕላነይ ማለት እዩ። ካብኡ ሴቭ ንብሎ ንኽእል ኢና። ካብዚ ኣድ ኢሜጅ ኦር ቪዲዮ ዝብል ክሊክ ተገይርኩሞ እንታይ እዩ ዝገብር? ኣብዚ ዝደለኹሞ ዓይነት ኢሜጅ ኣድ ትገብሩ ትኽእሉ ኢኹም። ናብዚ ዝኒኦ ቦታ፣ ናብዚ ትደልይዎ ቦታ ናይ ባዕልኩም ዝኾነ ኢሜጅ ተሃሊኩም ኣድ ትገብሩ ትኽእሉ ኢኹም። ብዞም ኣብዚ ዘለዉ ኦፕሽናት ማለት እዩ። ተደሊኹም ለ ናብ ዩቱብ ለ URL ፔስት ገይርኩም ናብዚ ዝኒአ ቦታ ናብዚ ፕሌስ ማርክ ፕላን ገይርኩሞ ዘለኹም ናብኡ ኣድ ትገብሩ ትኽእሉ ኢኹም ማለት እዩ። ዝተፈላለዩ ዓይነት ኣማራፂ እኒአው። ካብኣቶም ሓደ ምጥቀሙ ትኽእሉ ኢኹም። ኣብዚ ለ ዳይሬክሽንስ ቱ ሂር ኣብ ዝብል ክሊክ ተገይርኩሞ እንታይ እዩ ዝህበኩም? ዳይሬክሽን እዩ ዝህበኩም ማለት እዩ። ንኣብነት ድራይቪንግ ዝብል ናብ ዋኪንግ ክቕይሮ ይኽእል እየ። ብእግሪ ትኸድ ተለኻ ወይ ኦን ፉት ንኸድ ተለና ክንደየናይ ግዜ ዝወስድ ዝብል ንምባል ማለት እዩ። ንኣብነት ኣብዚ ሆቴል ፕላኔት ዝብል B ኢና ጌርና እኒአና ወይ ከዓ እዚ ዴስቲኔሽን እዩ ኮይኑ እኒአ። ሶ A ኣብ ዝብል ሕዚ ንኣብነት ኖርዘርን ስታር ሆቴል ክብሎ ይኽእል እየ። ካብ ኖርዘርን ስታር ሆቴል ጀሚሩ ናብ ፕላኔት ሆቴል ዘሎ መንገዲ እቲ ዳይሬክሽን ከምዚ ገይሩ የርእየኒ ማለት እዩ። ካብ ኣድ ዴስቲኔሽን ኣብ ዝብል ተደሊኹም ካሊእ ዴስቲኔሽን ኣድ ትገብሩ ትኽእሉ ኢኹም። ካብ ፕላኔት ሆቴል ቀፂሉ ካሊእ ዴስቲኔሽን ማለት እዩ። ካብ ፕላኔት ሆቴል እንደገና ሕዚ ንኣብነት ናብዚ ትግራይ ስቴድየም ዝብል ክሊክ ተገይረ ናብዚ ትግራይ ስቴድየም ዘሎ መንገዲ የርእየኒ ማለት እዩ። ወይ ለ ናብ ካሊእ ኢለ ትመርፁ ትኽእሉ ኢኹም። ንኣብነት ናብዚ ማለት እዩ። ያው ናብዚ ክንደየናይ መንገዲ ይወስድ ገለ ዝብል ዲቴል ኣብዚ የቕምጠለይ ማለት እዩ። ብዚ ዳይሬክሽን ዝብል ከምኡ ትገብሩ ትኽእሉ ኢኹም ማለት እዩ። ካብዚ ለዚ ኤዲት ሌየር ኔም ዝብል ለለ ባዕሉ ዳይሬክሽንስ ፍሮም ኖርዘርን ስታር ሆቴል ቱ መቐለ ፕላኔት ሆቴል ማለት እዩ ኢሉ እዩ ሴቭ ገይሮ እኒአ። ከምኡ ኢሉ ዋላ ሴቭ ተገበሮ ችግር የብሉ፣ ተኢልኩም ለ ተስተኻኽልዎ ትኽእሉ ኢኹም ማለት እዩ። ዋኪንግ ልብለ ናብ ድራይቪንግ ከም ዝበልኩም ትቕይሮ ትኽእሉ ኢኹም። ብመኪናና ብእግሪ ወይ ለ ብሳይክል ለ ዝተፈላለዩ ኦፕሽን ሰለስቲኡ ብሓዲኡ ክትገብሩ ትኽእሉ ኢኹም። ካብዚ እንደገና ቤዝ ማፕ ሕዚ ኣብዚ ዘሎ ፕላን ጌርና እኒአና ቦታታት ንኣብነት ንውስኸሉ ንኽእል ኢና። ካብዚ ብላዕሊ ፕላኔት ሆቴል እያ ኣለኹ ሕዚ እዚኣ። ንኣብነት ፕላኔት ሆቴል ዴይ 1 ፕላኔት ሆቴል ኢለ ሴቭ ገብራ ይኽእል እየ። ካብኡ ንኣብነት ኣብዚ ኣድ ሌየር ኢልኩም ክሊክ ተገይርኩሞ ካሊእ ሌየር ኣድ ይገብረልኩም ማለት እዩ። ሶ ንኣብነት እዚኣ ዴይ 2 ክብላ ይኽእል እየ። ዴይ 2 እንደገና ካሊእ ዝኾነ ቦታ ኣድ ክገብር ይኽእል እየ ኣብዚ ማለት እዩ። ሶ ዴይ 2 ኢልና ሴቭ ንገብሮ። ኣብ ዴይ 2 ሕዚ ሰርች ንገብር ከለና ንኸዶ ቦታ ማለት እዩ። ንኣብነት ካሊእ ቦታ መቐለ ዩኒቨርሲቲ፣ ናብ መቐለ ዩኒቨርሲቲ እና ሕዚ እዚኣ ኣድ ቱ ማፕ ንብላ ንኽእል ኢና። ካብ ኣድ ይገብረልና ማለት እዩ። ካብኡ ንናይ ዩኒቨርሲቲ ለ ናይ ባዕሉ ከለር ክህቦ ተደልየ ንኣብነት ብጫ ክህቦ ይኽእል እየ። ምንታን ካብዚ ሆቴል ወይ ካብ ካልኦት ቦታታት ፍልይ ኢሉ ምንታን ክረአ። ካብኡ ኤዲተር ልብል ኣትኹም ታይትሉ ተስተኻኽሎ ትኽእሉ ኢኹም። ወይ ኣብዚ ለ ዲስክሪፕሽን ለ ትሓስብሉ ትኽእሉ ኢኹም ማለት እዩ። ንኣብነት ኣነ go here first for day 2 ኢለ ናይ ባዕለይ ዲስክሪፕሽን ኣድ ክገብር ይኽእል እየ ማለት እዩ። ካብኡ ሴቭ ትብልዎ ማለት እዩ። ኣብዚ ለ ኢሜጅ ከም ዝበልኩኹም እዩ። ዳይሬክሽን ለ ተኢልኩም ኣድ ትገብሩ ትኽእሉ ኢኹም። ወይ ለ ተኢልኩም ለ ዲሊት ፕሌስ ዝብል ለ ዲሊት ትገብሩ ትኽእሉ ኢኹም ማለት እዩ ደልኹም። ኣብ ዳይሬክሽንስ ኣብዚኣ ከምዚ ኣድ ዝገበርናዮ ከምዚ ኣብዚ ለ ዳይሬክሽንስ ኣድ ትገብሩ ትኽእሉ ኢኹም ማለት እዩ። ካብኡ ካሊእ እንደገና ዴይ 3 ለ እንደገና ኣብዚ ካሊእ ኣድ ክንገብር ንኽእል ኢና። ታይትል ዴይ 3 ክንብል ንኽእል ኢና። ኣብዚ እንደገና ንኣብነት ካሊእ ቦታ ንኣብነት ኣብዚ ሆምላንድ ሆቴል ኣብ ድሕሪ እዛ ሆቴል ኣብዚ ኣድ ቱ ማፕ ንብላ እሞ ካብ ስታይላ ከምዛ ሆቴል ንሆቴላት ንጥቀመላ ዝነበርና ኣብዚ ንገብራ ንኽእል ኢና። ካብኡ ኤዲት ተብልለ ዲስክሪፕሽኑ ካሊእ ንገብሮ ንኽእል ኢና። Go here next day 3 ንብሎ ንኽእል ኢና። ካብኡ ሴቭ ንብሎ ማለት እዩ። ኣብዚ ልክዕ ከምዞም ካልኦት ዳይሬክሽን ተኢልኩም ለ ፎቶ ተኢልኩም ለ ዲሊት ትገብሮ ትኽእሉ ኢኹም ማለት እዩ። ሶ ሕዚ እዚአን ሰለስተ መዓልቲ ዴይ 1፣ ዴይ 2፣ ዴይ 3 እና ኣድ ጌርና እኒና። ካብኡ ሕዚ ዘብዚ ዘሎ ኣድ ጌርና ዘለና ፕላን ምናልባት ለይብል ክኾን ይኽእል፣ ብዙሕ ለይረአ ክኾን ይኽእል እዩ፣ ምስ ካልኦት ተሓዋወስ ገለ ክስእል ይኽእል ማለት እዩ። ሶ እዚ ቤዝ ማፕ ልብል ኣቲና ናዚ ማፕ ቪው ንቕይሮ ንኽእል ኢና ማለት እዩ። ንኣብነት እዚ ሓሪፍ እዩ፣ ሞኖ ሲቲ ልብል ኦፕሽን ማለት እዩ። ሞኖ ሲቲ ልብል ኦፕሽን ከም ትሪእዎ ኣለኹም ዘን ኣነ ፕላን ዝገበርኩወን ክኸደን ፕላን ዝገበርኩወን ኣብ ሰለስተ መዓልቲ ክኸደን ፕላን ዝገበርኩወን ቦታታት ብደንቢ ይረኣያ ኣለዋ ማለት እዩ። ካልኦቱ ምስኡ ምስዚ ፕላን ዝገበርኩዎ ካልኦት ቦታታት ኣይተሓዋወሱን ኣለዉ ማለት እዩ። ካብኡ ተኢልኩም ለ ንኣብነት ሕዚ ዲስታንስ ሜዠር ትገብሩ ትኽእሉ ኢኹም። ካብዚ ለሎ ናብዚ ለሎ ዲስታንስ ሜዠር ትገብሩ ትኽእሉ ኢኹም። ሶ ትሪእዎ ኣለኹም ዲስታንስ ሜዠር ገይሩለይ እኒአ ማለት እዩ። 1 ኪሎ ሜትር እዩ ኢልዎ እኒአ። ከምዞም ኣብ ካልኦት ና ማፕስ ቱል ንጥቀመሎም ነርና ወይ ከዓ ና ዌብ ማፒንግ ቱል ንጥቀመሎም ነርና ኣብ ካልኦት ጉግል ኣፕስ ኣብዚ ለ ተኢልኩም ሜዠር ትገብርዎ ትኽእሉ ኢኹም እዚ ዲስታንስ ማለት እዩ። ካብኡ ቀፂልኩም ኣብዚ ሼር ዝብል ኦፕሽን ክሊክ ተገይርኩም ኣብዚ ለ ሼር ትገብሮ ትኽእሉ ኢኹም። Anyone with this link can view ዝብል ዘሎ ኦን ተገይርኩሞ ሊንክ ሼር ተገይርኩም እዚ ሊንክ ዘለዎ ሰብ ማንኛውም ሰብ ዘብዚ ፕላን ገይርኩሞ እኒኦኹም ቱር ክሪኦ ይኽእል እዩ ማለት እዩ። ኦፍ ተገይርኩሞ ለ ሼር ኣይግበር ኣሎ ማለት እዩ። ፕሪቪው ኣብ ዝብል ተሪኹሞ ፕሪቪው ናዚ ቱር ፕላን ገይርኩሞ ዘለኹም ከመይ ከም ዝመስል እዚ ፕላን እንድሕር ፊኒሽ ምስ ገበርኩሞ ምስ ወዳእኩሞ ማለት እዩ ከመይ ከም ዝመስል እዩ ዘርእየኩም። ሕዚ ኣብዚ ፕላን ዝገበርኩዎ ከምዚ ኢሉ ክኾን ዘሎ ማለት እዩ። ጠቕላላ ደንቢ ፕላን ለይተገበረ ክኾን ይኽእል እዩ። ንባዕልኹም ከከም ኣማራፅኹም ዳይሬክሽን ክትወሳስኹሉ ትኽእሉ ኢኹም። እንተኢልኩም ለ ፎቶ ኣድ ትገብርሉ ትኽእሉ ኢኹም። ብደንቢ ግልፂ ንምግባር ወይ ለ ካብዚ ብላዕሊ ለ ካልኦት ፕሌስ ማርክ ተወሳኺ ካልኦት ሆቴላት ካልኦት ቦታታት ኣድ ትገብሩ ትኽእሉ ኢኹም። እንዲ ለድልየኩም ልክዕ ንሰሙን ይኹን ወይ ንወርሒ ንብዙሕ ግዜ ዋላ ፕላን ምግባር ይከኣል እዩ ብደንቢ ማለት እዩ። ኣንዱ እና ሪዱ ዝብል ኦፕሽን ለ እኒኦ እዩ። ከምዚ ካልኦት ኣፕስ ንሪኦ ነበርና ወይ ለ ኮንትሮል Z ትብልዎ ትኽእሉ ኢኹም እንድሕር ኣንዱ ትገብሩ ተበልኩም ማለት እዩ። ሶ ኣብዴቱ ንኣብነት እዚኣ እዛ ዳይሬክሽን እዚኣ ከስተኻኽላ ይኽእል እየ። ንኣብነት እዚኣ ዳይሬክሽንስ ኣድ ክገብረላ ይኽእል እየ። ሶ እዚኣ ሕዚ ካብ ስታርቲንግ ፖይንትና ካብ ፕላኔት ሆቴል ንገብሮ ንኽእል ኢና። ዲሊት ራውት ተልኩም ማለ ይድሊት ኣሎ ማለት እዩ ተራ ብተራ። ካብኡ ዴቱ እንደገና ካብዛ ኣብዚ ለላ ዳይሬክሽን ኣድ ክገብር ይኽእል እየ። ካብኡ እዚኣ እዛ ዴስቲኔሽን ፖይንት ከስተኻኽላ ይኽእል እየ። ኣብዚ ሕዚ ሆምላንድ ሆቴል ክገብራ ይኽእል እየ ዴስቲኔሽን ፖይንት። ካብኡ ስታርቲንግ ከዓ መቐለ ዩኒቨርሲቲ ትኾንላ ማለት እዩ። ሶ እንተለኹ ሰርክል ገይረ ዝተኻኸለ ኣለኹ ማለት እዩ ብመቐለ ዩኒቨርሲቲ ገይረ። ኣብ ሕዚ ተደልኩም ኣብ ሞባይልኩም ኤዲት ትገብርዎ ይትኽእሉ እዩ። እዚ ጉግል ማይ ማፕስ ዝብል ኣብ ሞባይልኩም ትጥቀምሉ ይትኽእሉ እዩ። ግን ኣብ ጉግል ማፕስ ኣቲኹም ግን እዚ ጉግል ማይ ማፕስ ብዴስክቶፕ ኤዲት ዝገበርኩሞ ብሞባይልኩም ትሪእዎ ትኽእሉ ኢኹም ማለት እዩ። ብሞባይልኩም ትጥቀምሉ ትኽእሉ ኢኹም። ኣብዚ ሽዑ ሰዓት ኣብዚ ፕላን ገይርኩሞ ዝፀናሕኩም ወይ ከዓ ኣብዚ መዓልትታት ኣብዚ ዴይ 1 ኣብ ዴይ 2 ኢልኩም ሴቭ ገይርኩሞ ዘለኹም ኣብ ሴቭ ዝብል ኦፕሽን ተግንይዎ ኢኹም ማለት እዩ። ሶ ሕዚ ቀጥታ ከመይ ገይርኩም ኣብ ጉግል ማፕስ ከመይ ተግንይዎ ብሞባይልኩም ከርእየኩም እየ ማለት እዩ። ጉግል ማፕስ ምስ ኣተኹም ቀጥታ ናብዛ U ትብል ዘላ ታፕ ትገብሩ። ካብኡ ድሕሪ ታሕቲ ከይድኩም ናብዚ ማፕስ ዝብል ታፕ ምስ ገበርኩም ካብኡ እዛ ሕዚ እናስራሕኳ ነበርኩ ጉግል ማፕስ ኣብዚ ሞባይለይ መቐለ ቱር ዝብል ሴቭ ገይርዎ እኒአ ማለት እዩ። ትሪኡ ኣለኹም እዚ ሰሪሕና ነበርና ማለት እዩ። ሶ ከምዚ ገይርኩም ኣብዚ ቱር ባዕሉ እዚ መዓልቲ እሱ ቼክ ትገብርዎ ተለኹም ብሞባይልኩም ቼክ ትገብርዎ ትኽእሉ ኢኹም ኣብዚ ፕላን ዝገበርኩሞ ትሪፕ ማለት እዩ። ናይ ሎማዓንቲ ቪድዮ እዚ ይመስል። ብኻሊእ ጠቓሚ ቪድዮ እንደገና ክሳብ ንጋነ ቻው።